رومي معرف 14 نتي بأمنته زي تنكره تقبلوه بتي زكاة نجر دما أيتنكفوه كله نمبلع كم استفقد له زأمن الله تي بأمنته زي تنكره حمل رح يزبلع እግዚአብሔር ተቀቢልዎ እዩ እቲ ዝበልዕ ነቲ ዘይበልዕ ኣይንዓቆም እቲ ዘይበልዕ እውን ነቲ ዝበልዕ ኣይንቀፎም እግዚአብሔር ተቀቢልዎ እዩ ንስኻኸ ኣብ ሓሽከር ካልእ እትፈርድ እንተዋኢኻ ንሱ እንተተሰአን እንተወደቐን ንጎይቱ እዩ እግዚአብሔር ከተሰኦ ስለ ዝኽእል ከዓ ክትስእ እዩ እቲ ሓደ ነቲ ሓንቲ መዓልቲ ካብታ ካልእ ኣብሊጹ ይርኢያ እቲ ሓደ ግና ንኹላተን መዓልታት ማዕረ ገይሩ ይርኢየን ነፍስ ወከፍ ብልቡ ዝኣመነሉ ይግባል እቲ ንሓንቲ መዓልቲ ዘኽብር ንጎይታ ኢሉ እዩ ዘኽብሮ እቲ ዝበልዕ ድማ ንጎይታ ኢሉ እዩ ዝበልዕ ንእግዚአብሔር የመስግኖ እዩ እሞ እቲ ዘይበልዕ እውን ንጎይታ ኢሉ እዩ ዘይበልዕ ንእግዚአብሔር ከዓ የመስግኖ ካባና ንርእሱ ኢሉ ዝነብር ወይ ንርእሱ ኢሉ ዝመውት ሓደ እኳ የለን ብህይወት እንተነበርና ንጎይታ ኢና እንነበር እንተሞትና እውን ንእግዚአብሔር ኢና እንመውት ስለዚ ብህይወት እንተነበርና ወይ እንተሞትና ናይ እግዚአብሔር ኢና ስለዚ ከዓ ክርስቶስ ጎይታ ሙታንን ሕያዋንን ምእንቲ ክኸውን ኢሉ እዩ ዝሞተን ካብ ሞት ዝተስአን ስለምንታይ ደኣ ንስኻ ኣብ ሓውካ ትፈርድ ንምንታይ ከ ንስኻ ንሓውካ እትንዕቆ ኩላትና ኣብ ቅድሚ መንበር ፍርዲ እግዚአብሔር ክንቀውም ኢና ኣነ ሕያው እየ ይብል እግዚአብሔር ኩሉ ብርኪ ክሰግደለይ ኩሉ ልሳን እውን ኣነ ኣምላኽ ምዃነይ ክምስክር እዩ ዝብል ጽሑፍ ኣለሞ እምበኣር ኩላትና ነፍሲ ወከፍ ንእግዚአብሔር መልሲ ክንህብ ኢና ስለዚ ኣብ ንስንሳትና ደጊም ኣይንፍረድ የግዳስ ሓደ ንሓው መዐንቀፊ ወይ መሐንኮል ኸይገብረሉ ይጠንቀቕ ነቲ ከም ርኹስ ንዝሪኦ ደኣ እዩ ርኹስ ዝኾነ እምበር ብተፈጥሮኡ ርኹስ ምግቢ ከም ዘየለ ብጎይታና ብኢየሱስ ፈሊጠን ተረዲአን ኣለኹ በቲ እትምገቦ ምግቢ ሓውካ ዝጉዳእ እንተኾይኑ ብፍቕሪ ኮንካ እትነብር ዘለኻ ነቲ ክርስቶስ ዝሞተሉ ሰብ ብትምገቦ ምግቢ ኣይተጥፋዮ ስለዚ ኣባኻትኩም ዘሎ ሰልናይ ነገር እዩ እትብልዎ ካልኦት ከም ዝነቕፍዎ ኣይትግበሩ መንግስቲ እግዚአብሔር ብመንፈስ ቅዱስ ጽድቅን ሰላምን ሓጎስን እያ እምበር ብልዓን መስተን ኣይኮነትን እሞ እቲ በዚ ኸምዚ ንክርስቶስ ዘገልግል ንእግዚአብሔር ይሐጉሶ ብሰብ እውን ምስጉን እዩ እምበኣር ኣሰር ሰላምን ኣሰርቲ ንስንሳትና እንተሃናንጸሉ ነገርን ንስዓብ ብምኽንያት ምግቢ ንስራሕ እግዚአብሔር ኣይተፍርሶም ብርግጽ ምግቢ ሁሉ ንጹህ እዩ እንተኾነ ሓውካ ዝዕንቀፈሉ ምግቢ ምብላዕ በደል እዩ ሓውካ ዝዕንቀፈሉ እንተኾይኑ ስጋ ዘይምብላዕ ወይን ዘይምስታይ ወይ ካልእ ዝዕንቅፍ ነገር ዘይምግባር ሰናይ እዩ እቲ ዘለካ እምነት ኣብ መንጎኻን ኣብ መንጎ እግዚአብሔርን ይኹነልካ እቲ በቲ ቕኑዕ ኢሉ ዝኣመነሉ ሕልንኡ ዘይወቐሰ ሰብ ብፁዕ እዩ እቲ እናተጠራጠረ ዝበልዕ ግና ብእምነት ስለ ዘይበልዐ ኩኑን እዩ ብእምነት ዘይግበር ኩሉ ኃጢአት እዩ